ኣብ ዝሓለፈ ግዜ ብዛዕባ ዮሴፍ ርኢና ነርና። ዮሴፍ ክበሃል ከሎ ኩላትና ናይ ዮሴፍ ህይወት ኣብኡ ክነእትዎ ብጣዕሚ ደስ ዝብለካ ታሪክ ስለ ዝኾነ፣ ብውሽጥኻ ገለ ዝሰማማዓካ ነገር ስለ ዝኾነ፣ ብንኣሽቱን ብደቂቕን ብፍሩይን ብገለ ነገራት ከዓ ንዓና ከዓ ገለ ነገር ስለ ንሓልፍ ኩላትና ኣነ ዮሴፍ ኢና ንብል። እስከ ኣነ ዮሴፍ እየ ንበል፣ ንዓና እውን ባዕልና ንበል። ኣነስ ዮሴፍ እየ ንበል እስከ። እስከ ኣፍና ወሲና ንበል። ኣነ ዮሴፍ። ክመስለና ይኽእል ከዓ ይኸውን። እቶም ኣሕዋት 10 ኣሕዋት ናይ ዮሴፍ ድማ ንኻልኦት ነላግበሎም ንኸውን ንኽእል፣ ካልኦት ግን ኣይኮኑን። ኣብኡ ከዓ ንሕና ከዓ እትዋት ኢና። ብገለ ነገር ኣሕዋትና እውን ብኡ ንሕልፎም ኢና ማለት እዩ። ስለዚ ኩልኻ ሓደ ኣብዚ ተሓዋዊስና በቲ ንሓብኣን ህይወትና እሞ ኣብቲ ከዓ ንረኽባ። ዮሴፍ ኮይና ንጸንሖ እሞ በቲ ከዓስ በቃ ሓደ በቃ ዓመፀኛ ኾንካ ትርከብ፣ ሓደ መሳደዲ ኾንካ ትርከብ። ስለዚ እቲ ህይወትና ብዝተፈላለየ ነገር ስለ ንሓልፍ ግን ሓደ ነገር እዩ። ከምቲ እግዚኣብሔር ንዮሴፍ መከራ ዝመስል የሕሊፉ ናብ በረኽ ዘውፅኦ፣ ኣነ ንስኻትኩም ከዓኒ በቲ ጎይታ የሱስ ክርስቶስ ዝፀውዓና ናይ ውልድነት መሰልና ብዝተፈላለየ ነገር ክንሓልፍ ክንክእል ከለና፣ መዓስ እዩ ናተይ ነገር እናበልና ንፀባበየ ነገር ሓደ መዓልቲ ግን ስጋ ኮይኑ ጨቢጥና ክንሕዞ ኢና። ኣብ ቃል እግዚኣብሔር ኣብ ትንቢት ኤርምያስ መጽሓፍ ቅዱስ ኣይተመላእኹን እሞ ቀልጢፍኩም ደውፃኹም ክትሕግዙኒ ስለ ዝኾንኩም፣ ኣብ ትንቢት ኤርምያስ መበል 29 ምዕራፍ ቁፅሪ 11 ኢና ጀሚርና ነርና። ኣብቲ ሓደ ግዜ ዘልዓልናዮ ብዛዕባ ዮሴፍ ክንዛረብ ከለና፣ ካብኡ ሕጂ እውን ነታ ጥቕሲ እዚኣ ጀሚርና ብኣ ጌርና ክንከይድ ኢና። ኣምላኽ ዝሓስቦ ሓሳብ ኣብ ልዕሌና እንታይ ምዃኑ ትገልጽ ቃል እያ። ዘውፅኣ የንብበለይ ወይ ድማ ኣውፅእያ ኣለኹ ከንብባ እየ። ጽሒፈያ ስለ ዘለኹ ማለት እዩ። ኣነ ዝሓስበኩም ዘለኹ ሓሳብ እፈልጦ እየ፣ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። በቃ ናይ እግዚኣብሔር ቃል እዩ። እግዚኣብሔር እንታይ ይብል ኣሎ? ባዕሉ ካብ ኣፉ ዝወፀ ኣነ ዝሓስበኩም ሓሳብ። እምበኣር እግዚኣብሔር ይሓስብ እዩ። ኣምላኽ ክሓስብ ዝዓ ነፍሲ ወከፍና ክሓስብ ከሎ እንታይ ዝሓስብ? ኣነ ይፈልጦ እየ ማለት እዩ። ይፈልጥ እዩ እግዚኣብሔር። ብኸመይ ከም ትሓልፍ፣ እንታይ ትኸውን ከም ዘለኻ፣ ብምንታይ ትኸድ ከም ዘለኻ፣ ብኩሉ ነገር ኣምላኽ ይፈልጦ እዩ። ሓንቲ ነገር እኳ ኣይትስወርን እያ። ኩለን ስጉምታትና ኣብ ቅድሚ እግዚኣብሔር ርኡያት እየን፣ ቁፅራት እየን። ፀጉሪ ርእስና ከይተረፋ እኳ ኣብ ቅድሚ እግዚኣብሔር እንታይ እየን? ቁፅራት እየን ይብል ቃል እግዚኣብሔር። ስለዚ ናይ ህይወትና ነገር፣ ናይ ዝተፈላለየ ነገራትና ኣብ ቅድሚ እግዚኣብሔር ርኡይን ግሁድን ቅሉዕን ስለ ዝኾነ ኣምላኽ ይፈልጦ እዩ። ዝሓስቦ ከዓ ንሱ ፅቡቅ ገይሩ ይፈልጦ። እንታይ እየ ዝሓስበልና ድሕር ደኣ ኢልና ድማ ተስፋን መፈፀምታን ወይ ከዓ መፈፀምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን። እምበኣር ኣምላኽ ኣብ ሰብ ናይ ክፉእ ሓሳብ ፈፂሙ የብሉን። እግዚኣብሔር ንሰብ ክፉእ ክገብር ኢሉ ሓሲቡ ኣይፈልጥን እዩ። ምኽንያቱ እግዚኣብሔር ባዕሉ ሰናይ ስለ ዝኾነ፣ ኣምላኽ ሰናይ እዩ ተፃሒፉ ኣሎ። ሰናይ ድማ ትገብር ኣለኻ። ሰናይ ዝወፅእ ካብ እግዚኣብሔር እዩ። ክፉእ ዝወፅእ ካብ መን እዩ? ካብቲ ክፉእ እዩ ቃል እግዚኣብሔር። ስለዚ እግዚኣብሔር ንኹሉ ነገር እንታይ ገበሮ? ፅቡቕ ገበሮ። ፅቡቕ ጥራይ ኣይኮነ፣ ኣዝዩ ፅቡቕ፣ ብዙሕ ፅቡቕ ገበሮ። ምኽንያቱ ኣምላኽ ባዕሉ ፅቡቕ ስለ ዝኾነ ምንጪ። ዮሴፍ ኣብ ማእኸል ቤቱ፣ ኣብ ማእኸል ስድራ ቤቱ ዝነበረሉ ግዜ ጸብለል ኢሉ ብዝተፈላለየ ብኩሉ ኩነታቱ ጸብለል ዝበለ ሰብ፣ ካብቲ ዝረኣናዮ ድማ 17 ዓመት ምስ ኮነሲ ጉስነት ጀመረ ይብል። ኣብዘን 17 ዓመት ድማ ኣብ ቅድሚ ኣቦኡ፣ ኣብ ቅድሚ ኣሕዋቱ ተጠንቂቑ ከመይ ይኣቱን ይወፅእን፣ እንደገና ከዓኒ ካብቲ ብብዙሕ መከራ ዝሓለፈ፣ ብብዙሕ ዝሓለፈ ኣቦ፣ ብብዙሕ ኢድ እግዚኣብሔር ዝረኣየ ኣቦ፣ ብኡ ሓሊፉ ጽቡቕ ነገር ዝተማሃረ ሰብ ስለ ዝኾነ፣ ኣብቲ ጉስነት ድማ እንታይ ኢሉ? ጽቡቕ ነገር ዘይኮነ ነገራት ክርኢ ከሎ ከዓ ነብኡ ይነግሮ ነበረ ይብለና። እንደገና ድማ ኣቦኡ ኣዝዩ ብሉጽ ፍቕሪ የፍቅሮ ስለ ዝነበረ ብሉጽ ልብሲ ከደኖ። እንደገና ድማ ሕልምታት ስለ ዝሓለመ ድማ እቲ ሕልሚ ከዓ ንዮሴፍ ኣብ ልዕሊኦም ጸብለል ክብል ዝብል ኣርእስቲ ስለ ዝኾነ እቲ ሕልሚ በዚ ተላዒሎም የሕዋቱ ብጽልእን ብቂምን ብክፉእ ዓይንን ክርእይዎ ጀመሩ ይብል። ጀሚሮም ጥራይ ዘይኮኑ ድማ ወሲዶም ከዓ ንሱ ንዓኣቶም ደሃዮም ክገብር ኢሉ ምስ ከደ፣ እዚ ሓላሚ መፂኡ እሞ ሕጂ ሕልሙ እንታይ ከም ዝኸውን ንርኣይ እስከ ተባሂሎም እንደገና እንታይ ገይሮሞ? ኣብ እስማኤላውያን ሸጥዎ ይብለና። ተሸይጡ ናብ ግብፂ ወረደ ትብል እታ ምዕራፍ ቁፅሪ ምዕራፍ 39 ኣብኡ ዘሎ ሓሳባት ክንርኢ ኢና። ምዕራፍ 39 ክጅምር ከሎ እቶም እስማኤላውያን ድማ ንዮሴፍ ናብ ግብፂ እንታይ ገብሮ? ኣውረድዎ ይብል። ስለዚ ኣውረድዎ ክብል ከሎ ገለ ነገር ፍልይ ዝበለ ትርጉም ክህልዎ ይኽእል ኢልና ድሕር ሓሲብና ድማ ወረደ ክበሃል ከሎስ ካብ ላዕሊ ናብ ታሕቲ እዩ ወረደ። ምኽንያቱ ከነኣን ናብ ግብፂ ክትከይድ ከለኻ ንታሕቲ ገፅካ ኢኻ ትኸይድ። ማለትሲ ቁልቁለት እዩ። ወረደ ክበሃል ከሎ ደየበ ድሕር ደኣ ኮይኑ ከኣ ካብ ግብጺ ናብ ከነኣን ክትከይድ ከለኻ ከኣ ንሱ ከኣ ደየበ ንብል። ስለዚ ካብ ክቡር ስፍራ፣ ካብቲ ሕቑፊ ኣቦኡ፣ ካብቲ ኣብ ሕቑፊ ኣቦኡ ሓቂቕዎ ዝነበረ ቦታ ደስ እንዳበሎ ኣብ ኣቦኡን ኣብ ኣሕዋቱን ድማ ሸናዕ እንዳበለ እንዳኸደ ከሎ ክብሪ እግዚኣብሔር ኣብ ርእሲኡ ኣብ ልዕሊኡ ዝተፈላለየ ሕብሪ ዘለዎ ሰብ ብዙሕ ነገር ኣብ ዝኣተዎ እንዳኣተወ ከኣ ጽቡቕ ዝገብር ዝነበረ ሰብኣይ ካብዚ ግን እንታይ ይብለና ኣሎ? ወረደ ይብል። ከምቲ ጎይታና የሱስ ክርስቶስ ድማ ሰማይ ገዲፉ፣ ዙፋኑ ገዲፉ እንታይ ገበረ? ወረደ። ተወሪዱ ጥራይ ዘይኮነ ድማ ሰብ ኮነ። ሰብ ጥራይ ኮይኑ ዘይኮነ ከኣ ባርያ ኮነ። ባርያ ጥራይ ኮይኑ ዘይኮነ ድማ ከም ሓደ ሓጢኣተኛ ኮይኑ፣ ትሕቲ ሰብ ኮይኑ ክነብር፣ ኣብ መስቀል ክሳዕ ዝመውት እኳ ደኣ ጸኒሑ፣ እንደገና ድማ መይቱ ድማ ተቐቢሩ፣ ተቐቢሩ ጥራይ ግን ኣይተረፈን። እንታይ ደኣ ኮይኑ? እንደገና ናይ እግዚኣብሔር መንፈስ ድማ እንታይ ገበሮ ይብለና? ብሓይሊ ከኣ እንታይ ገበሮ? ኣተንስኦ ይብለና። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኢየሱስ ክርስቶስ መይቱ ኣይተረፈን። ንሱ ከምቲ ካብ ምዉታት ዝተንስአ፣ ከምኡ ድማ ናተይ ናትኩምን ነገር፣ እቲ ብክርስቶስ ዝኾነ ሰብ ናይ እግዚኣብሔር መንፈስ ኣሎ እንተ ደኣ ኮይኑ ኣባኻትኩም፣ ነቲ ዝሞተ ነገራትኩም ከተንስኦ ይከኣል እዩ ይብል እግዚኣብሔር። ስለዚ ዝሕለል ነገር ድሕር ኣሎ ኮይኑ፣ ተስፋ ምቑራጽ ድሕር ኣሎ ኮይኑ፣ ዘመን ዝበልዕ ድሕር ኣሎ ኮይኑ፣ ኩነታት ገለ ዝጓተት ኣሎ ድሕር ደኣ ኮይኑ፣ እቲ ናይ እግዚኣብሔር መንፈስ ንየሱስ ክርስቶስ ዘንስአ ንዕኡ ድማ ጎይታ ብመንፈሱ ገይሩ ኣብ ውሽጥና ዝባኸነ ነገራት ከተስኦ ዝክእል ኣሜን፣ ኣሜን፣ ኣሜን። ስለዚ ናይ እግዚኣብሔር መንፈስ ዘለዎ ሰብ እንታይ ኣለዎ ማለት እዩ? ምትንሳእ እዩ ዝፈልጥ ማለት ናይ እግዚኣብሔር መንፈስ ዘለዎ። ኣሜን። ሃሌሉያ። ዮሴፍ ከምኡ ኮይኑ ኣይተረፈን። ታሪኹ ኩሉ ስለ ንፈልጦ ማለት እዩ። ወሪዱ፣ ወሪዱ ግን ከምኡ ኮይኑ ኣይነበረን። እቲ ዝገርም ነገር ድማ ዮሴፍ ኣዝዩ ክቡር ሰብ እዩ። ሓንቲ ብእንግሊሽ ኣንቢበያ ክትርጉማ ክፍትን እየ ማለት እዩ። ኣይሁድሲ ከምዚ ዓይነት ምስላ ኣለዎም ይብሉ። ንክቡር ሰብሲ ክቡርነቱ ብዘይምፍላጥ ሰባት ድማ ክቡር ኮይኑ ንክረኣየሎምሲ ብወርቂ ገይሮም ይሽፍንዎ። ብወርቂ ሸፊኖምስ ኣብ ሓንቲ ጋብያ የእትውዎ። መታን እቲ ናቱ ክቡርነት ስለ ዘይፈለጡስ ስለ ዝለመጽዎ ጥራይ በቲ ወርቃዊ ነገርሲ ኣብ ውሽጡስ እሱ እውን ክቡር እዩ ዝብል ሓሳብ በቲ ናይ ደጊያዊ ነገር ገይሮም ይሽፍንዎ ትብል ማለት እዩ። ዮሴፍ ግን ደጊኡ ኣይኮነን ጽቡቕ ነይሩ፣ ደጊኡ ኣይኮነን ዝረኣይ ነይሩ፣ ደጊኡ ኣይኮነን ክቡር ነይሩ። እንታይ ደኣ ነይሩ? ኣብ ውሽጡ ግን ክቡር ነገር ነይርዎ። እግዚኣብሔር ይመስገን። ስለዚ ኣታ ኣዝዩ ክቡር ነገር ኣለካ። እስኪ ክቡር ኣለካ ንበሎ እስኪ። ኣታ ሕሩይ ሰብ ኢኻ። ክቡር ነገር ኣብ ውሽጥኻ ኣሎ። ከምቲ ዓለም ትርእየካ ኣይኮንካን። ከምቲ ሰባት ዝርእዩኻ ኣይኮንካን። ከምቲ መዋዕልትኺ ዝርእዩኺ ከምኡ ኣይኮንክን። ክቡር ነገር ኣብ ውሽጥኻ ኣለኪ። የሱስ እኮ እዩ ዘለኪ። የሱስ እኮ እዩ ዘለካ። ስለዚ ክቡር ነገር እዩ ዘለካ። ተሓራያይ ሰብ ትኸውን። ክቡር ሰብ ኮንካ መን ክደፍር? ዮሴፍ ጶጢፋር ክገዝኦ ከሎ መቸም በቃ ዕድለኛ እዩ። ጶጢፋር ክገዝኦ ከሎስ ክንደይ ዕድለኛ እዩ እዚ ጶጢፋር። እንታይ ይገዝእ ከም ዘሎ ስኒ እቲኦም ከዓ ክሸጥዎ ከለውስ ኣይ ናቶም ተዝኸውን ነይሩ፣ ከምታ ዝገዝእዎ ሒዞሞ ተዝኾን ነይሮም ከመይ ምበልጸጎም ነይሩ፣ ላዕሊ ምወንጨፎም ነይሩ። ምኽንያቱስ ዝተፈላለየ ሕብሪ ዘለዎ ሰብኣይ እዩ፣ ጸጋታት ዘለዎ ሰብኣይ እዩ፣ ፍልጠት ዘለዎ ሰብኣይ እዩ፣ ናይ ዝመጽእ ዝፈልጥ ሰብኣይ እዩ። ንሕልሚ ስቕ ኢሉ ሸለል ደይብል ሰብኣይ እዩ ዝገርመኩም። ክንደይ ሕልሚ እኮ ተሓሊሙ እኮ ኣሎ፣ በቃ ዘይጠቅም ኢልና ዝስፍረና ክንደይ ነገር ኣሎ። እግዚኣብሔር ዘርእየና ማለት እዩ። ኣምላኽ ዘርኣዮ መሰስ ዘየብል ሰብኣይ ትኽ ኣቢሉ ከዓ ዝዛረብ። ፀሓይን ወርሕን ከዋኽብትን ስኒ ክሰግዳ ርእየ ክደፍርካ ትኽ ኢሉ መፂኡ ከዓ ክደፍራ ርእየ ዋዕ ክወ እንታይ ይበሃል ዘሎ ክሳዕ ዝበሃል ኮይኑ ታዕታዕ ኮይና እቲ ገዛ እቲ ገዛ ተትሪእዎ ነርኩም ቆይዋ ንቆይዋ እዩ። በቲ ኮይኑ ክሰግድ ትወረድ ኮኾብ ኣነ ዝሰግደሉ ነዚ ኣነ ዝሰግደሉ ነዚ ከምዚ ኮይኑ እኮ ክቡር ሰብ ኣብዚ ዕዳጋ ፖቲፋር ዕድለኛ እዩ። ቋዕ ኣቢሉ ገዚኡ ኣብ ገዝኡ ኮፍ። እንደገና ከዓኒ እቲ ዝገዝኦ ሰብ ከዓ ኣዝዩ መስተውዓሊ እዩ ኣሕዋተይ። ከመይሲ ርእይዎ። ባይዘወይ ኩላትና ክንዕዘቦ ዘለና ሓደ ነገር እዩ። ኣብ ቤት ስራሕ ምስ ኣተና ኣብቲ ንሰርሓሉ ቤት ሼፍ ብጣዕሚ መስተውዓሊ እዩ። ይርእየካ እዩ። ምክንያቱ ዋጋ ይኸፍለልካ ኣሎ። ደሞዝ ዝኸፍል ስለ ዘሎ ምንቅስቃሳትካ ኩላትና ንገብረን ኩለን ንገብረን ደይትጠቅም ግዜ ሓንቲ ደቂቕ ኣብ ደይትጠቅም ግዜ ክትጠፍኣሉ ኣይደልን እዩ። ቀጭቀጭ እዩ ዘብሎ። ስለዚ ዮሴፍ መን ሽሙ? ናይ ጶጢፋር መን እዩ? ሽልማት ኣላትካ። ጶጢፋር ኣዝዩ መስተውዓሊ እዩ። ክንደይ ሰራሕተኛታት ከም ዘለዎ ገምትዎ። ንሱ ይብለና እቲ ታሪክ ብዙሕ ስለ ዝረኣኹ ስኢልና ግዜና ከይንኸይድ እቲ ሓሳብ ጥራይ ክንዘራረበሉ ማለት እዩ። ጶጢፋር ናይ ዘብዐኛታት ናይ ፈርዖን ናታቶም ሼፍ እዩ። ስኢሉ ዘብዐኛ ኣይኮነን። ኣብ ስኢሉ ዝኾነ ሰብኣይ ዋላ ሃብታም ገለመለ ተባሂሉ ዝተፀውዐ ሰብኣይ ኣብኡ ኣይኮነን ኣትዩ ዮሴፍ። ንሱ ንጉስ ዝተተሓሓዘ ጉዳይ ዘለዎ ሰብ እዩ ኣትዩ። ዝገርመኩም፣ ምኽንያቱ ጉዳይ ኣለዎ እግዚኣብሔር። ስለምንታይ እንዳ ነገስታት ጉዳይ ዘለዎ ሰብ የእትይዎ? ምኽንያቱ ከወንጭፎ እንዲ ደልዩ። ወይ፣ ወይ፣ ወይ። ብጣዕሚ እኮ ዝገርመኩም። ኣብታ ክነግሰላ ዝግባእ ቦታ መገዲ የእቱ። እግዚኣብሔር ኣብ ዝኾነ ነገር ከእትወና ከሎ የሕዋተይ ጉዳይ ኣለዎ። ኣሜን። ስቕ ኢሉ ኣብ ዝኾነ ቦታ የእትወናን እዩ። ገለ ጉዳይ ሲ ኣለዎ። በቃ ክንሓስብ ኣለና ኩሉ ግዜ። ኣቲኻ ኣለኻ፣ ስለምንታይ ኣብዚ ኣቲኻ ኣለኻ? እግዚኣብሔር ይፈልጥ እዩ፣ ዕላማ ስለ ዘለዎ። ምኽንያቱ ናይ እግዚኣብሔር ውሉድ ስለ ዝኾንና፣ ናይ እግዚኣብሔር መንፈስ ከኣ ኣባና ሓዲሩ ስለ ዘሎ፣ እግዚኣብሔር ኩሉ ግዜ ምሳይ ንስኻትኩም ጉዳይ ኣለዎ። ኣሜን። ምኽንያቱ ንሰርሓሉ እዩ ዝደሊ። ስለዚ ሃብቲ ሓወይ፣ ፍራንክፈርት ተቐሚጥካ ዘሎ ጉዳይ ኣለዎ። ጉዳይ ኣለዎ፣ የእትይዎ። ከመይሲ ናብታ ቦታ ክሰግር እንድሕር ኮይኑ፣ ኣብ ስቕ ኢሉ ጥርቃሽ ዝኾነ ሰብ ኣይኣቱን እዩ። እንዳ ነገስታት ጉዳይ ዘለዎ ሰብ ኣብኣ የእትይዎ እግዚኣብሔር። ብዕላማ ኣእትይዎ። ስለዚ እዚ ሰብኣይ እዚ ኣዝዩ ሃብታም እዩ፣ ሚኒስተር እዩ። ስለዚ በቲ ናይ ግብፂ ኣነባብራ ክንሪኦ ከለና፣ ግብፂ ከመይ ከም ዝነብሩ ማለት እዩ። ግብፃውያን ሲ ኣዝዮም በቃ ከንፀባረቑ፣ ነገራቶም ኣገፋፍሕ ዘብሉ፣ ብፀቢብ ናብራ ዘይነብሩ፣ ሃብቶም ብሃብቶም ከኣ ጽቡቕ ገይሮም ክነብሩ ዝደልዩ፣ ምናልባት ሰለስተ ኣርባዕተ ደረጃ ዘለዎ ገዛ ዘለዎ ሰብኣይ ክኸውን ይኽእል እዩ። ዓብዪ ጋርደን ዘለዎ ሰብ ክኸውን ይኽእል እዩ። ብዙሕ ሰራሕተኛታት ዘለዎም ሰባት ክኾኑ ይኽእሉ እዮም። ምናልባት ድማ ኣዝዮም ሃብታማት ስለ ዝኾኑ ገለ ጽቡቕ ኣዳራሽ ኮይኖም ሰባት ዓዲሞም ከኣ ሙዚቃ ዝጻወቱ ከኣ ነይሮም ክኾኑ ይኽእሉ እዮም። ኣብ ክሽነ ዝሰርሑ ከኣ ብዙሓት ነይሮም ክኾኑ ይኽእሉ እዮም። ጋርደን ዝሰርሑ ብዙሓት ነይሮም ክኾኑ ይኽእሉ እዮም። ካብዞም ኩሎም ዮሴፍ ጸብለል ኢሉ። ምኽንያቱስ ንሱ ካብ ግብፂ፣ ካብ ከነኣን ደኣ ይውረድ እምበረይ፣ ካብ ቤት ኣቦኡ ደኣ ይውረድ እምበረይ፣ ኣሕዋቱ ደኣ የሳድድዎ ደኣ እምበር፣ እግዚኣብሔር ግና ምስኡ ነበረ ይብለና ቃል እግዚኣብሔር። ስለዚ ሓደ ነገር ግን ክነግረኩም፣ እግዚኣብሔር ጥራይ ምሳና ይሃሉ። ኣሜን። ኣምላኽ ምሳኻ እንድሕር ደኣ ኮይኑ ጸብለል ከብለካ እዩ። ኣሜን። ምኽንያቱ እግዚኣብሔር መኽበር እዩ። ኣሜን። እንተ ረኣዮስ ፍሉይ ሰብ። ገለ ነገር ተገበረስ ኣሳልጥ። ኣብዚኣ ገለ ነገር ተበለስ ኣሳልጥ። ኣብዚኣ ኣቱ ተበለስ ኣሳልጥ። ኩሉስ ስልጥ፣ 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 ኣሃ ኢሉ። በሊሕ ሰብኣይ። እዚ ሰብ እዚ ኣምላኽ ዘለዎ ሰብ እዩ። ባዕልኹም ኢልዎ። እግዚኣብሔር ምስኡ ኣሎ። ምስዚ ሰብ እዚ ኣምላኽ ኣሎ ኢሉ። ገዛ ምስ ከድኩም ኣንብቦ፣ ምስ ግዜ ኣጻቢበ እየ ንእሽተይ ቃል ኣምላኽ የካፍል ማለት እዩ። ብዙሕ ተዳልዩ ኣሎ፣ ግን በቃ እግዚኣብሔር ከም ዝደለዮ ይግበር ኢለ ኣትየ ኣለኹ። ኣምላኽ ይመስገን። ኣምላኽ ከም ዝደለዮ ዶ ይግበር? እወ። ስለዚ ርእይዎ፣ ኣስተውዓሊ ሰብኣይ። ስለዚ መስተውዓልቲ ክንከውን ንዓና የድልየና እዩ ማለት እዩ። ንኣምላኽ ሲ፣ ንኣምላኽ ሰማይ፣ ንኣምላኽ ምድሪ፣ ምናልባት እውን ናይ ባሕሪ ኣምላኽ ኢሎም እውን ይኣምኑ ነይሮም ክኾኑ፣ ናይ ገለ ኣምላኽ ኢሎም ክኣምኑ ይኽእሉ ነይሮም። ሓደ ነገር ግን እዚ ሰብ እዚ ኣምላኽ ምስኡ ኣሎ። ከመይሲ ኣብዚ ኣትዋስ ኣስለጥ የብል። ስለዚ ነዚ ክገብሮ ኣለና፣ ኣነ ክሸሞ ኣለኒ ኢሉ። በቃ ኣምላኽ እንታይ ገይርዎ? ጸብለል። ከመይ? እሱ ይመስሎ ነይሩ ይኸውን። ካብ ውርደት እንዳተዋረድኩ፣ እንዳወረድኩ ይኸይድ ኣለኹ። እንታይ ናተይ ነገር እንዳበለ፣ እንዳወረድኩ ይኸይድ ኣለኹ። ነገር ግን እግዚኣብሔር ግን ከምኡ ኣይኮነን። እንዳደየቦ፣ እንዳደየቦ፣ እንዳደየቦ ይጅምር ኣሎ እቲ ጉዕዞ። ብንእሽቶይ ጀሚሩ ናብ ዓቢ ነገር እንዳደየበ ከሎ ንርኢ። ኣማኻሪ ንጉስ ኮይኑ፣ ኣማኻሪ እታ በዓል ቤት ኮይኑ፣ ካብቲ ዘገርምሲ፣ ሓንቲ ነገርሲ በቃ፣ ኩሉ ናይ ገዝኡ ነገርሲ ዝሓብኣሉ ነገርሲ ዋላ ሓንቲ ነገር ኣይነበረን። ኣብ ቤቱ የገልግል ነበረ ይብለና ቃል እግዚኣብሔር። ብዛዕባ ጶጢፋር ክዛረብ ከሎ፣ ኣብታ ቤቱ፣ ኣብታ ናቱ ናይቲ ንጉስ ቤት፣ ኣብታ መደቀሲኡ ኣትዩስ፣ ኣብኣ እንታይ ይገብር ነበረ? ኣብኣ ኮይኑ እውን ይሰርሕ ነበረ፣ ይኣትዋ ነበረ። እታ ገዛ እቲኣ ብጀካ እቲ ጶጢፋር ካልእ ኣይኣትዋን ነይሩ፣ ዮሴፍ ግን ክኣትዋ ኣፍቂዱሉ ማለት እዩ። ሞገስ ድሕሪ ረኺብካ። ፈልጠኒ? ብጀካ ዝበልዕን ዝሰትይንስ ካልእ ኣይፈልጥን ነበረ እኮ። ብልጫ ብልጫ ክትኮን ኢኻ። ብጀካ እንታይ? ዝበልዕን ዝሰትይን። ብጀካ ዝበልዖን ዝሰትዮን። ነገር ኩሉ ኣይስወሮን ነበረ ማለት። ኩሉ ኣይፈልጣ ነይሩ። ገዛኢ ናይታ ቤት ገይርዎ። እግዚኣብሔር ይመስገን። ኣሕዋተይ፣ ቀሊል ነገር ኣይኮነን እዚ። ንሕና እውን እቲ ጻውዒት እቲ እዩ ዘለና። እቲ ውልድነት፣ መሰል ውልድነትና ልክዕ ከምኡ እዩ ዘለና። ኣብ ዝኣተናዮ ኩሉ እንታይ ንኸውን ማለት እዩ? ገለ ነገር ይንገረና። ዝስወረና ነገር ገለ የለን። በዚሑ ደኣ እምበር ብዙሕ ግዜ ደዕለኩም ገለ ኣብ ስራሕና ዘጋጥም ገለ ገለ ብዙሕ ነገር፣ ብዙሕ ነገር ኣሎ። ብዙሕ ነገር በቃ ካልኦት ሰራሕተኛታት ዘይፈልጥዎ ንዓይ ዝነግሩኒ። ሓደ ግዜ ሓደ ሰራሕተኛ ኣትዩ ዝነገረ፣ እዞም ምሳና ዝሰርሑ ልዕለኩም ኣለኹ። ካብዚ ካብ ውድቀት ዝተስኡ Wege zur Freiheit ዝበሃል፣ WZF ዝበሃል ቦታ ኣሎ። ኣብኡ ተዓርዮም ብድራግ፣ ብመስተ፣ ብሓሽሽ፣ ብጠላዕ፣ ብዝተፈላለየ ነገር ምትሳእ ዝሰኣኑ። ተወዲኡ በቃ ማለት ሲ በርን ኣውት ዝኾኑ፣ በርን ኣውት ማለት ሲ ፈጺምካ ናይ ህይወት ነገር ሲ ድሕሪ ሕጂ የለን ኢሎም ኣርባዕተ ነጥቢ ገይሮም ንህይወቶም ሞት ጥራይ ዝጽበዩ ዝነበሩ ሰባት ንዓታቶም ጎይታ ሰቢኾም ሰባት ገይሮም ኣውስቢሉም ምሂሮም ካብኡ እኒኦ ሰራሕተኛታት ገይሮም ይውፅኡ። ረዮ እዚኦም ናይ ቢጊ እዮም። ኣብዚ ተበፂሑ ዘሎ እግዚኣብሔር ከምዚ ክንከውን ይደልየና። እግዚኣብሔር ይመስገን። ከምኡ ይሃበና። ንህዝብና ከምኡ ጌርና ክነውፅእ፣ ነቶም ተስፋ ቆሪፆም ዘለዉ ኣሕዋትና ብዝተፈላለየ ነገር ኣብ መሬት ወዲቖም ዘለዉ ኣምፂና ኣብዚ ኣገልገልቲ ኮይኖም ጠጠው ኢልና ክንሪኦም። ኣንታ ኣሜን እንዶ በሉ። ኣሜን። ኣብዚ ላዕልና እንታይ ኢና ንስበኽ እሞ? ዋላ እንግዲህ እንዳልና ክንብል እንታይ ኢና? ኦኬ። ሕጂ ክገርመኩም ኣብዚ ቃላት ጽሞም በቃ ከምዚ ዝበለ በቃ ሸይጣን ከምዚ ነበር። ኣብዚ ከም ገለ ዝኾኑ ውቅጣት ገለ ገለ። ሕጂ በቃ ተነኻኺሑ መፂኡ ሓደ ግዜ ገለ መለስ ሰላም ኢለኒ። ሓደ ወገን ገፀይ ነዲሽኒ። ከመይ ገይሩ ለበሪሐ። ድሕሪ ሕጂ እንታይ ነብል ኣለናስ በቃ ናይ ጎይታ ይሰብከኒ። ካብ ግዜ ንእስነቱ ንሰይጣን ዝተወፈየ ኣቡኡን ኣዲኡን ከም መስዋእቲ ገይሮም ንሰይጣን ዝሃብዎ፣ ኣብ ህይወቱ ብዙሕ ማሕረዲ ዝሓለፈ፣ ብድራግን ብገለን ዓነውነው ዝበለ፣ ህይወቱ ፈጺሙ በቃ ኣነ ዋላ ሓንቲ ናተይ ነገር በቃ ዳውን ከይዱ ኢለ ሞት ዝጽበዮ ዝነበርኩ ጎይታ ግን ረኺብኒ ኢሉ። ሃሌሉያ። Oh my God፣ ጎይታ ረኺብኒ ኢሉ። ሃሌሉያ። የሱስ ረኺብኒ ንዓይ። የሱስ ኣውፂኡኒ ካብዚ ኣነ ክጠፍእ ዝግባኣኒ ሞት፣ ንነፍሰይ ባዕለይ ከጥፍኣ ክሓንቃ ብዙሕ ነገራት ኣብ መገዲ ባቡር ክንደይ ከይደ ከጥፍኣ ዝሓሰብኩ የሱስ ግን ኣድሒኑኒ ኢሉ። ኣሜን። ስለዚ ተስፋ ኣይትቑረጽ። ተስፋ ኣይትቑረጽ ኣብ ዘርእኻ፣ ተስፋ ኣይትቑረጽ ኣብ ዘርእኺ፣ ኣብ ኣሕዋትካ፣ ኣብ ኣሕዋትኪ፣ ኣብ ኩሉ ጎይታ እሙን እዩ። ንሱ የድሕን እዩ የሱስ። ኣሜን። ሃሌሉያ። ሕጂ ምስ ምሕረት ጸሎት ኣለና፣ ወርሺፕ ኣሎ፣ ንዓና ያው ምሳና ገለ ኢሎም። ኣብኡ ምስ ከድና፣ ዋ፣ ኩላቶም በቃ፣ ኩላቶም ቀላጽኦም ከምዚ፣ ኣወዳቶም ኣዋልዶም በዚ ትሕቶም ተመን ዝተጠወቑ ገለ መለ ገለ በስ፣ ሃሌሉያ የሱስ ክብሉ ከለዉ፣ ማይ ጋድ፣ ንየሱስ ገዲፍናስ ንዓኦም ክንርኢ ከቢድና ኢና። በቃ ክንምለስ ከለና ምስ ምሕረት ተደኒቕና፣ ተደኒቕና፣ እንታይ ኢና ንሕና ኢለ። እዚኦም ንየሱስ ልክዕ እዮም ረኺቦሞ ዘለዉ በቃ። ምኽንያቱ ናይ ህይወት ነገር ዘስተማቕርዎ ዘለዉ ናይ የሱስ ነገር እዚኣቶም እዮም። ምኽንያቱ ስኒ በቃ ሰይጣን ድላይ ገይሩ ተፃዊትሎም፣ ብግሁድ ተፃወተሎም፣ ዝወቀጥዎ ኣብ ህይወቶም እዮም። ነገር ግን በቃ ወፂኦም፣ ወፂኦም ኩሎም ስም ንኹሳቶም እዮም። በቃ Jesus is the በቃ። እስከ ክብሪ ንኣምላኽ። ኣሜን። የሱስ ጌታ እዩ። ሃሌሉያ። ኣታ ግና እውን ካብኡ ንሕሸሉ ነገር ኣይነበረናን። ናታቶም ግሁድ ኮይኑ እምበር ናትና እውን ብዙሕ ነገር እግዚኣብሔር ካበይ ኣውፂእና? ኣነ ናይ ምስክር እንደ ባዕለይ። ቻው ጎይታ፣ ኣነ ሕጂ ዓለም ደሓን ኩኒ እመውት ኣለኹ። 96 እዚ ቅድሚ 18 ዓመት ኣነ ይመውት ስለ ዘለኹ እግዚኣብሔር ካብ ኣቦይን ካብ ኣደይን ዝተምሃርክዋ ንዓኻ ፈልጠካ እየ። ኣብ ዘይቦታይ ከም ዘለኹ ይፈልጥ ኣለኹ። ነገር ግን ጎይታ ኣነ ንዓኻ ካብ ዘይንእስነተይ ስድራይ ከይተረፈ እውን ንዓኻ ዝወፈዩኒ ሰብ እየ። ሓንቲ ነገር ክልምነካ ኢለ ጸልየ። ዕድል ደኣ ሂብካኒ ከገልግለካ እየ። እንተ ሞይተ ግን ኣብ መንግስትኻ ዘክረኒ ኢለ ጸልየ። ተወዲኣ ብኣ ኣኺላ፣ ተወዲኣ በቃ። ካብኡ እንታይ ከም ዝኾንኩ ኣይፈልጥን እየ። ድሕሪ ሰለስተ መዓልቲ ግን ተጠቢሐ ረኺበዮ ህይወተይ። ስጋይ ተጠቢሐ ረኺበዮ። ስጋይ ኣይጠባሕ እምበረይ ነፍሰይ ግን ድሒና። ነፍሰይ ግን ወፂኣ። ካብቲ ሰይጣን ከጥፍኣኒ ዝሓሰበ ካብኡ ግን ወፂኣ ንኽብርኻ ደው ኣቢሉኒ እግዚኣብሔር ይመስገን። ሃሌሉያ። ዋ። ስለዚ ተሓይሽ ነገር የብልናን። ናታቶም ጎድ ኮይኑ ኣብ ክፉእ ነገር እኳ ተኣትዉ፣ ኣብ ስግኦም ተወቂጦም እኳ ንሕና ብዒንትና እንተፈረድናዮም፣ ግን ነገር ንኹላትና ጎይታ ግን ከምዚ ገይሩ ኣውፅኤና። የሱስ ጌታ እዩ። የሱስ ክርስቶስ ጎይታ እዩ። ስለዚ እንታይ ክብል ደልየስ፣ ኣብቲ ዘለናዮ ቦታስ ክቡራት ኢና። ክቡር ነገር ስለ ዘለና ክቡራት ኢና። ክቡር ነገር ከይተዛረብና ኣብ ገጽና ይረኣይ። ወዝና ናይ ኣምላኽ መስል። ገጽና ስርሓቱ እቲ ኣንጎሎታት ዋላ ገለመለ እንተሃለዎ፣ ኣስናና በዚ ዝወፅእ ገለመለ እኳ እንተሃለዎ፣ ሞገስ እግዚኣብሔር ግን ጽቡቓት ይገብረና። ሃሌሉያ። መልክዕና ብሞገስ እግዚኣብሔር፣ ብመንፈስ እግዚኣብሔር ይጽብቕ። ምኽንያቱ ሰይቲ ጶጢፈራ እንታይ ገይራ መስለኩም? ነቲ ኣብኡ ዘሎ ሞገስ፣ ነቲ ኣብኡ ዘሎ ጸጋ፣ ነቲ ኣብኡ ዘሎ ናይ እግዚኣብሔር ቅብኣት፣ ነቲ ጽባቐኡ፣ ነቲ ኩሉ ዝኣትዎን ዝወጾን ተጠንቂቑ ዝወጾን ናይ ኣምላኽ ነገር ንዑ ንምብልሻው እዩ ሰይጣን ኣብቲ ገዛ ኮይኑ ከዓኒ ኣምላኽ ኣብኡ ጽቡቕ ገብር፣ ሰይጣን ድማ ኣብኡ የባላሹ ነይሩ ማለት እዩ። ስለዚ ህይወት ዮሴፍ ንምብልሻው፣ እቲ እግዚኣብሔር ዝሃቦ ጸጋ ንምብልሻው፣ ንእስነቱ ንምብልሻው፣ ምስ እግዚኣብሔር ዘለዎ ሕብረት ንምብልሻው ሰይጣን ባጊሩ ከዓኒ ኣትዩ። ጽቡቕ ነበረ ዮሴፍ፣ መልክዐኛ ስለ ዝነበረ ውቃቢ መሲጥዋ ኣብኡ ኮይና ንዕኡ ክትቀናቐኖን ክትፈታተኖን ከላ ንርኢ። ንዮሴፍ ጽባቐ፣ ንሕና ከዓ ከምኡ እዩ ማለት እዩ። ጽባቐና፣ እቲ እግዚኣብሔር ዝሃበና ጸጋ፣ እቲ እግዚኣብሔር ዝሃበና ሓይሊ፣ እቲ እግዚኣብሔር ዝሃበና ሞገስ፣ እቲ ኣብ እግዚኣብሔር ዘለና ሕብረት ንዕኡ ምብልሻው ድማ ሰይጣን ብዝተፈላለየ መገዲ ንነፍሲ ወከፍና ይፍትነና። ብዝራይን ብዝራይን ይፍትነና። እግዚኣብሔር ማለት የለ ሓላዊ ኣይድቅስን ድማ። እቲ ዘይድቅስ ዘይተኸስ ኣምላኽ ግን ካብኡ ኣውፂኡ ግን ኣህዲምዎ። ካብዚ ኣነ ምህዳም ይሕሸኒ፣ ካብቲ ዝኸደንካኒ ልብሲ ናይ ፈርዖን ናይ ፖቲፋር ኣነ ዝሕሸኒ ሓደ ነገር እዩ። እዚ ዓለባኹምን ጨርቅኹምን እንኩም ኣየድልየንን እዩ። ኣነ ዘድልየኒ ግን እቲ ክቡር ናይ ኣምላኽ ነገር፣ እቲ ክቡር ንእስነተይ፣ እቲ ክቡር ድንግልናይ፣ እቲ ክቡር ነገር ብኸምዚ ከጥፍኦ ኣይደልን እየ። እቲ እግዚኣብሔር ዝነበረኒ ሕብረት ብኸምዚ ኣይደልን እየ ኢሉ ጢጥ ኢሉ ክሃድም ከሎ ንሪኦ። ሰይጣን ተንኮለኛ ድዩ? እቲ ተንኮሉ ሲ ብዝሙት ስለ ዘየውደቑ ሲ እንታይ ገይሩ እንደገና ክእስሮ ኣሎ። ተገምጢሉ ሰይጣን ንዓዓ ከሲስዋ። ንዓዓ ከሲሱ እንደገና እንታይ ኢሉ ኣሎ? እምበኣር ይረኣዮ። ረኣዮ እዚ እብራዊ እንታይ ክፃወተልና ጌርካ ኣምፂኻልና ኢላ ኣብ ልዕሊ እንደገና ክሲ ክትገብር ከላ ንርኢ። ረኣዮ። ሓለፈለይ ክብል ከሎ፣ ወፃኹ ክብል ከሎ፣ ዋ ሕጂ እዛ ግዜ መፅያ፣ ወይ ኣነ ዝረኣየሉ ግዜ መፅዩ እንዳበለ ከሎ፣ እንደገና ከ ናበይ? ናብ ቤት ማእሰርቲ እንደገና ከንቆልቁሎ ከለዉ ንርኢ። ምዕራፍ 40 ድሕር ደኣ ርኢናዮ። ምዕራፍ 40 እንታይ እዩ ዝረኣይ? በቲ ምኽንያት፣ ሰይቲ ጶጢፈራ ኣብ ቤት ማእሰርቲ ክኣቱ ከሎ ኢና ንርኢ። ኣብ ቤት ማእሰርቲ ይእቶ ደኣ እምበር፣ እቲ ዘገርም ጸጋ እግዚኣብሔር፣ ሞገስ እግዚኣብሔር እንድሕር ደኣ ኣሎ ኮይኑ፣ እቲ ኣገልግሎቱ እንታይ ኣይገብርን እዩ? ኣየቋርጽን እዩ። እቲ ዘገርም ድማ ናይ ኣምላኽ ሰብ ኣገልግሎቱ ኣየቋርጽን እዩ። ብኹነታት ኣይቀያየርን እዩ። ቦታ ንቦታ ወላ ይቀያየር፣ ካብቲ ናብቲ ወላ ይጓዓዝ፣ ካብ ከነኣን ናብ ግብፂ ወላ ይውረድ፣ ኣገልግሎቱ ግን ዮሴፍ ከቋርፅ ከሎ ግና ኣይንርእየና። ስለዚ እዩ ናይ ሓደ ወደ መዝሙር ህይወት፣ ሓደ ሰብ ወደ መዝሙር ድሕር ደኣ ኮይኑ እንታይ እዩ ዝገብር? ኣገልግሎቱ ኣየቋርፅን እዩ። ኣብ ገዝኡ የቋርፅ ነይሩ፣ ኣብ ሕቑፉ የገልግል ነይሩ። I mean፣ ኣብ ኣሕዋቱ የገልግሎም ነይሩ። ኣብ ዘለዎ ቦታ ይደልዮም ነይሩ። ኣብቲ ስኢንዎም ናብቲ እንዳኸደ የሕዋተይ ይብል ነይሩ። ካብኡ ናብኡ ከይዱ ኣገልግሎቱ ቀፂሉ፣ ኣብ እንዳ ጶጢፈራ ኣገልግሎቱ ቀፂሉ፣ ኣብ ቤት ማእሰርቲ ከዓ ክንሪኦ ከለና ከዓ ኣገልግሎቱ ክቐፅል ከሎ ንርኢ። ናይ ኣምላኽ ሰብ ኩሉ ግዜ እዩ ዘገልግል። ናይ ኣምላኽ ሰብ ብኹነታት ኣይለዋወጥን እዩ። ናይ ኣምላኽ ሰብ ኩነታት ከምዚ ገይርኒ ኢሉ ጠጠው ኣይብልን እዩ። ነፍሲ ወከፍና ካባይ ጀሚርኩም ኩነታት ኮፍ ዘብለና። ድሕሪ ሕጂ ግን ኣነ ብኩነታት ኮፍ ኣይብልን እየ እስከ ንበል። ኩነታት ድሕሪ ሕጂ ኣይሕዘንን እዩ ንበል። ብዝሪኦን ብዘይሪኦን ኣይክናወፅን እየ። ንኣምላኽ ከገልግል ጠጠው ክብል፣ ኣብ ዝበለኒ ክኣቱ፣ ኣብ እቶ ዝበለኒ ክኣቱ፣ ኣብ ውፃእ ዝበለኒ ክወፅእ፣ ግበር ዝበለኒ ክገብር እዩ። እዚ እዩ ፃውዒትና። ስለዚ፣ ሓደ ሓደ ግዜ ኣነ ከም ሙዚቀኛ ማለት፣ ኣነ ከም ሙዚቀኛ ብቐዳማይ ሓደ ርእሲ ተላዒሉ፣ ከመይ ሙዚቀኛታት ሲ ከመይ እዩ በቃ ባህሪኹም ሲ ከመይ እዩ እንታይ እዩ ገለ ኢሉ፣ ሓቲቶምና ነይሮም፣ ፓስተር ነይሮም፣ ፓስተር ሳይን ገለ ነይሮም፣ እስከ ንገረና ነይሮም። ኣነ ኢለዮም ሙዚቀኛ ጥራይ ኣይኮንኩን። ኣነ ኣምላኻይ እየ። ንሙዚቃ ክፃወቶ ከለኹ ኣምልኾ ደኣ እየ ዝገብር ዘለኹ እምበር መዝሙር ከጠዓዕም ኢለ ኣይፃወትን እየ። ስለዚ ኣብቲ ሙዚቃ ኮፍ ምስ በልኩስ ኣምልኾ እየ ዘምልኽ፣ ይረኣየኒ። ኣብ ገዛይ ኮፍ ክብል ከለኹ ብሙዚቃ ኣምልኾ፣ ኣብ ኣገልግሎት ክመፅእ ከለኹ ኣምልኾ። ስለዚ ምስ ኩነታት ኣየተሓሕዞን እየ ኣነ። ካልኦት ከምኡ ክኾኑ ይኽእሉ እዮም፣ ኣይፈልጥን እየ ናይ ካልኦት። ኣነ ግና ኣገልግሎት እዩ። ልክዕ ከምቲ ቃል ኣምላኽ ተዳሊኹም ተገልግልዎ፣ ልክዕ ከምቲ ወንጌላዊ ዘገልግል፣ እቲ ፓስተር ዝጓሲ ወይ እቲ ከምዚ ዝኸውን፣ ኣነ ኸኣ ንሙዚቃ ከም ኣገልግሎት እየ ዝሪኦ፣ ከም ኣምልኾ እየ ዝሪኦ። ስለዚ ምስ ሙዚቀኛ ጥራይ ናይ ኢድ ጉዳይ ጥራይ ኣይኮንኩን፣ ኣይተተሓሕዞ ምስ ካልኦት ትብል እዮም። ስለዚ ብዝተፈላለየ ነገር ስኢል ጠጠው ክብለሲ ኣይደልን እየ። ምክንያቱ እቲ የእዳዊ ስኒ ነምልኾ እዩ ተባሂሉ፣ ተቐቢኡ ነምልኾ ንኽእለት ኣይኮነን። ኣየተሓሕዞን እየ። ከመይ ኣገልግሎት ቀሊል ኣይኮነን። ምክንያቱ ልብኻ ድሕር ደኣ ተነቒፉ ጉሂኻ ከለኻ ንኣምላኽ ከተገልግሎ ትኽእል ዲኻ? ኣይትኽእልን ኢኻ። እንታይ ክትገብሮ ኣለካ? ክትፍውሶ ኣለካ። ኣበይ ኢኻ ትፍውሶ? ኣብ ቤትካ ትፍውሶ መጀመርታ። ጸሊኻ ትናገፍ ባዕልኻ፣ ትናገፍ ባዕልኻ፣ ተናግፋ ነዛ ነብስኻ። ዘለካ ጉዳይ ምስ ሰብካ ገላ ተዓራሪ ኣቢልካ ትመጽእ። ሓውኻ ምስ ረኸብካዮ ከዓኒ መርሓባ ኢልካ ጨቢጥካ ትሓቑፎ፣ ትውድእ ነገርካ፣ ኣምልኾኻ ትቕጽል፣ ኣገልግሎትካ ትቕጽል። ስለዚ ኣገልግሎት ዮሴፍ ፈጺሙ ጠጠው ኣቢሉ ኣይረኣናዮን። ዘመን ዕድሚኡ ብምሉእ ከገልግል ከሎ ኢና ንርኢ። ስለዚ ዮሴፍ ኣብቲ ቤት ማእሰርቲ እግዚኣብሔር ሞገስ ክህቦ ከሎ ንርኢ። ርእይዎ እቲ ሞገስ። ካብ ገዝኡ ሞገስ፣ ኣብ እንዳ ጶጢፈራ ሞገስ፣ ሕጂ ድማ ኣብ ቤት ማእሰርቲ ከኣ እቲ ሓለቓ ስርዓት ከኣ እንታይ ገበሮ? ሞገስ ሃቦሞ፣ ንዕኡ የሕሊፉ ሂቦ። ኣነ ዝገርመኒ፣ ኩላቶም እንታይ እዮም ገይሮም መስለኩም? ዋላ መን ኢኻ ትብሎ? ፈርኦን እውን ክንሪኦ ኢና። ጶጢፋር እንታይ ገይሩ? ብጀካ እታ ዝበልዓን ዝሰትያን እንተደይ ኮይና ኩላ እንታይ ገይሩ? ሂቡ እንታይ ገይሩ? በጥ ኢሉ። ኣዕሪፉ። የዕሪፍዎ ነታ ገዛ። ኣገልጋሊ መዕረፊ። ኣነ መዕረፊ ሰብ ክኸውን እየ ተጸዊዐ እስከ ንበል። መዕረፊ ማሕበር ኣምላኽ ክኸውን እየ ተጸዊዐ። መዕረፊ ህዝበይ ክኸውን እየ ተጸዊዐ። ያ። መንፈስ እግዚኣብሔር እዚ ግዜ ዝብላ ዛላ እዚኣ ኣብ ውሽጥና ተቐሚጡስ ከምዚ ቆልዓ ኩሉ ግዜ እሽርር ደብለና ጥራይ ከምኡ ሲ ሕጉስ ሕጉስ ክንብል ኢልና ኣይኮና ተዋሂብና ዘለና። ንኻልኦት እንኮላይ መዕረፍቲ ንኽንከውን እዩ ተዋሂብና ዘሎ። ሓደ ግዜ ንፈርኦን ዝበደሉ ክልተ ኣገልገልቲ ንጉስ ኣብ ልዕሊ ፈርኦን ዝተላዓሉ ነይሮም። እሞ ናብ ቤት ማእሰርቲ ኣትዮም። እዞም ክልተ ሕልሚ ሓሊሞም። ሕልሚ ምስ ሓለሙ፣ ክልቲኦም ከኣ እቲ ሕልሞም ከኣ ተመሳሳላይ ስለ ዝኾነ፣ ብዛዕባ እቲ ሕልሚ እንታይ ኮይኖም ተጨኒቖምሲ ገጾም ጸልሚታ ኮፍ ኢሎም። ኩላቶም እሱራት እዮም። ዮሴፍ እሱር እዩ፣ እዚኦም እሱራት እዮም፣ ካልኦት እውን ኣለዉ። ኣብቲ ቤት ማእሰርቲ ግን ፍሉይ መንፈስ ዝነበሮ ግን ዮሴፍ ጥራይ ነይሩ። ክገርመኩም፣ ከምቲ ዓንተወይ ዝበልክዎ፣ ተኣሲሮም ዘለዉ ኣቦታትናን የሕዋትናን ብኣምላኾም ኩሉ ግዜ ባህ ኢልዎም ንኻልኦት የዕርፉ ከም ዘለዉ ኣነ እነግረኩም ኣለኹ ኣብ ቅድሚ እግዚኣብሔር 100 ካብ 100። ምሳይ ዝሰማማዕ ኣሜን ይበል። ብሓቂ መዕረፊ ኮይኖም ኣለዉ። ብዙሓት ይዓርፉ ኣለዉ፣ ብዙሓት ከኣ ናብ ጎይታ ይመጹ ከም ዘለዉ እዚ ክንረጋግጽ ኣለና። እቲ ዕዮ እግዚኣብሔር ኣየቋረጸን። ምክንያቱ ዮሴፍ ኣብ ቤት ማእሰርቲ ስርሑ እንታይ ኣይገበረን? ኣየቋረጸን። ናይ እግዚኣብሔር መንፈስ ዘለዎ ሰብ ኣየቋርጽን እዩ። ኣየቋርጽን እዩ። ኩነታት ኣይሕዞን እዩ። እዋ፣ መንፈስ እግዚኣብሔር ሰንሰለት ይሕዞ እዩ። ይኣስር እዩ። ናይ እግዚኣብሔር መንፈስ ብሰንሰለት ክትሕዞ ንኽእል ኢና? ኣይከኣልን እዩ። ስለዚ በቃ የጋሮም ኣእዳዎም ኣብ መቑሒ እንተተኣትዎም መንፈሶም ግን ፍቱሕ። ሓንቲ ቃል ተዛረብዋ፣ መዓስ እዮም ኣፎም ዝዛረቡ? ኣንታ እዞም ናይ ኣምላኽ ሰባት መዓስ እዮም ዝዛረቡ እንዳበሉ ኩላቶም ሃ ኢሎም ዝጽበዩ ኣለዉ። ብርግጽ እዞም ክልተ ሰባት ገጾም ጸልሚቱ። ዮሴፍ ከኣ በቃ ናይ ኩሉ ዓይኒ ናይ ኩሉ ሰብ ዝጥምት ሰብ ስለ ዝኾነ እንተረኣዮም ክልቲኦም ስኻል መሲሎም። ዋ፣ ኣንታ እንታይ ወሪድኩም? እንታይ ደኣ ኾንኩም? እንታይ ኾንኩም ገጽኩም ጸልሚቱ ኣሎ? እንታይ ኾንኩም ደኣ ዲያመልኩም ከም ዝኾንኩም? ኣገልጋሊ ደሃይ ናይ ሰባት ጥራይ እዩ። ሓደ ናይ ኣገልግሎት እግዚኣብሔር ዝቐብኦ ሰብ ገጽ ሰብ ርእዩ ከለሊ ይኽእል እዩ። እንታይ ኾንካ ክብለካ ይኽእል እዩ። ሎሚ ደይ መልክዕካ መሲልካ ኣለኻ። እንታይ ኾንካ ኢሉ እንታይ ይገብር? ደሃዩ ይገብር። እንታይ ደኣ ወሪድካ? እንታይ ኢኻ ኾንካ? ድሕር ደኣ ገጽ ናይ ሰብ ርኢኻ ጸልሚቱ ሕማቕ ተደባቢኑ ድሕር ርኢኻዮ እሞ ኸኣ ባህ ኢልካ ድሓር ኣብኡ ኾነ እንታይ ደኣ ማለት ሲ ዋ ክትሓቶ ኣለካ እምበር። ድሕር ደኣ እንታይ ደኣ ወሪድዎ ኢልካ ድሕር ደኣ ትኸይድ ኮንካ ዋ ሓደጋ ኣባኻ እዩ ዘሎ ሽግር። ምክንያቱ ኣምላኽ ሂብና ዘሎ ኣብ ውሽጥና ኣቐሚጥዎ ዘሎ ናይ ደሃይ ምግባር፣ ናይ ከመይ ኣለኻ ምባል፣ ናይ ኩነታት እንታይ ኮይኑ ኣሎ ሓወይ ኢልካ ደሃዩ ናይ ምግባር ጸጋ መንፈስ ኣብ እግዚኣብሔር ተዋሂብና ኣለና። ስለዚ ኣብ ንሓድሕድኩም እንታይ ግበሩ? ኣስተብህሉ። ኣስተብህለሉ ንሓውኻ፣ ኣስተብህልላ ንሓፍትኺ። ከመይ ኣሎ? ከመይ ኣላ? ከመይ እግዚኣብሔር ይግደስ እዩ። ትፈልጡ ዲኹም ኣሕዋተይ? እግዚኣብሔር ከነገልግሎ ሕር ደኣ ኮይና፣ ማለት እዚ መድረኽ እዚ ይኮነ ኣገልግሎት። እዚኣ መድረኽ እዚኣ ሲ፣ ዋ፣ ዋላ ዘይትተርፍ። ዋላ ዘይትተርፍ እዚኣ። ኣገልግሎት ኣብ ንሓድሕድካ ምስትብሃል፣ እዚ እዩ ኣገልግሎት። ከመይ ኣለኻ ሓወይ፣ ከመይ ኣለኻ ሓፍተይ? ኣብ ውሽጥና ቂም ሒዝና፣ ኣብ ውሽጥና ጽልኢ ሒዝና፣ ኣብ ውሽጥና ገለ ሒዝና፣ ኣብዚ ክነገልግል ንኽእል ኢና። እግዚኣብሔር እዚ ግን ደስ ኣይብሎን፣ ባህ ኣይብሎን እዚ። ትሕሶ ኣለኻ ይብለና፣ ትጋገ ኣለኻ፣ ሓውኻ፣ ኣካልካ ኣብ ጌጋ ኣቑሲልካዮ ከለኻ፣ ኣቑሲልካዮ ከለኻሲ ከመይ ጌርካ ንዓይ ተገልግለኒ ኣለኻ? መጀመርታ ነቲ ኣካልካ እንታይ ግበሮ? የዕርዮ። ጸግኖ ንዕኡ፣ ኣጸብቆ ንዕኡ፣ ኣጸቢቕካ ኣገልግለኒ ይብል እግዚኣብሔር። ስለዚ ደሃዮም ገይሩ ተራእዮምሲ ክልቲኦም ሕልሚ ሓሊሞም። ዘገርም በቃ ናይ ኣምላኽ ሰብ፣ እቲ ፍትሑ ከዓ ሓደ ዝኾነ ዘይጋገ ሰብኣይ ነናቶም ከዓ ነጊርዎም። ነጊርዎም እሞ፣ ምዕራፍ ብምዕራፉ ኣንቢብና ኩሉ ክንሪኦ ድሕር ዳ ኮና ኣብ ገዛ ታሪክ ክንሪኦ ንኽእል ኢና። ግን እቲ ዘድልየና መንፈስ እግዚኣብሔር ዝዛረቦ ዘሎ ንዕኡ ክንቅበሎ ኢና። ከምቲ ዝፈትሓሉ ከምኡ ከዓ ኮይኑ እቲ ክሳዱ ተወሲዳ፣ እቲ ከዓ ሽመቱ ተመሊሱሉ። እቲ ሽመቱ ዝተመልሰሉ ሰብ ከዓ እንታይ ገበረ ይብለና? ንዮሴፍ እንታይ ገበሮ? ረስዖ። እንጂ የማይወሰድ እንታይ ገበሮ? ረስዖ። ዘክሮኻ ክትመጽእ እያ፣ ዘክሮ ዝበልኩም ኣጆኹም። ረስዖ። ሓደ ሓደ ግዜ ሰባት ሰናይ ዝገበሩልካ፣ ጽቡቕ ዝገበሩልካ ሲ ትርስዖም። ኣብ ግዜ መከራ፣ ኣብ ግዜ ጸገም፣ ኣብ ግዜ ሽግር፣ ኣብ ግዜ ክፉእ ኩነታት ካብ መሬት ኣልዒልካ ኮፍ ኣቢልካዮም፣ ኣብ ግዜ ጸገምካ ግን ጥንጥን ደብሉኻ ሰባት ኣለዉ። ኣይንሸገር ግን ኣምላኽ ካብ ሰብ ይዓቢ። ሰብ ይሕሸካ ሓወይ፣ ኣምላኽ ይሕሸካ ሓፍተይ፣ ኣምላኽ ይሕሸካ ሓወይ፣ ኣምላኽ ይዓቢ። ናይ ኣምላኽ ነገር ይበልጽ። ኣምላኽ ምሳይ ካብ ኮነ ኸኒ፣ ሰብ እንታይ? በቃ ወላ ሓንቲ ተወዲኡ። ናይ ሰብ ነገር ስጉምትታቱ ሓጸርቲ እየን። እግዚኣብሔር ግን ምሳና ንዘለኣለም እዩ ዝጓዓዝ። ስለዚ ንኣምላኽ ኩሉ ግዜ ንጠምት። ሰብ ኩሉ ግዜ እንታይ ይገብር? ረሳዕ እዩ ሰብ። ወላ ክፉእ ክገብረካ ኢሉ ተደይሓሰበ ግን ይርስዕ ሰብ። ምክንያቱ ሰብ እዩ። ጎደሎ እያ እዛ ርእሲ። ተወድእ። ረስዖ ይብለና። ስለዚ ይርስዑኻ በቃ መከሮም ሕጂ በቃ ኣነ ግዜ ሽግሮም ኮይነ እንዴ ሕጂ ንዓይ ክዝክሩኒ እዮም ዝበልካዮም ሰባት ኣይክዝክሩኻን ይኽእሉ እዮም። ንምንታይ ዘይዝክሩኻ ድሕሪልካ? እግዚኣብሔር ብሰዓቱ ብመደቡን ዝገብር ኣምላኽ ስለ ዝኾነ። ስለዚ እንታይ ይገብር? ንእግዚኣብሔር እንታይ ግበሮ? ሃዲእካ ተጸበዮ። ስለዚ እምበኣር ህድኣት ዝበሃል ኣሎ። ህድኣት ዝበሃል ሰበይቲ ኣዴኻ መን ኣሎ? ህድኣት ዝኾነ ህድኣት ዝበሃል ዘረባ ኣሎ። ህዱእ ኮንካ ንኣምላኽ ክትጽበ፣ ዕጉስ ኮንካ ንኣምላኽ ክትጽበዮ ከለኻ እግዚኣብሔር ናይ ሰዓታት፣ ናይ ግዜያት፣ ናይ ዘመናት ዋና ዝኾነ ኣምላኽ ብሰዓቱ ብግዜኡ ኩሉ ነገር ጽቡቕ ይገብር። ኣሜን። ነዊሕ ከይደ መስለኒ። እግዚኣብሔር ኣምላኽ ዝተመስገነ ይኹን። ሓደ እዋን እቲ ፈርዖን ሲ ሕልሚ ሓሊሙ። እዚ ሕልሚ ዝሓልሞ ዘሎ ከዓ በቃ ኣዝዩ መጨነቕ፣ ድቃስ ዝኸልኦ፣ በቃ ዓቕሉ ጸቢብዎ። ከምዚ እቲ ሕልሚ ህጣራታት ላም ሸውዓተ ወፂእንወን። እዘን ሸውዓተ ኣብቲ ገምገም ርባ እንዳበልዓ ከለዋስ ከምኡ ከዓኒ ቀፀንቲ እንደ ንምርኣየን ከዓ በቃ ደስ ደይብላኻ ወፂእን ከዓኒ ላሜን ሰን ከዓኒ ወፂእን ከዓ ንዓን ክተግበረን በልዐን ይብል እሞኒ፣ ምስ በልዐን ከዓ ለውጥስ ደየለ። ዋ፣ እንታይ ዓይነት ሕልሚ እዩ እዚ ኢሉ በቃ ጭንቕ ጭንቕ ኢሉ። እንደገና ካልኣይ ግዜ ሓሊሙ። ህጣራታት እንታይ እየን? ስርናይ ድየን? ጽቡቓት ሸዊት ወፅየን ይብለን። ጽቡቓት ከዓ ደድሕረን ከዓ ንኸማተን ክፉኣት ምርኣየን ከዓ በቃ ባህ ዘየብላኻ ወፅየን ከዓ እንታይ ገይረን? በልዐን። ምሳተን ከዓ ወላ ሓንቲ ደይብለን። ኣዝዩ ኣሸጋሪ ሕልሚ እዩ እዚ በቃ። ኣጨናቕ፣ ከምዚ ዓይነት መጨነቒ ሕልሚ ሓሊሙ ይፈልጥ እዩ ፈርዖን። እሞ በቃ ዓቕሉ ዝተጸበበ፣ ብምሉኦም ፈላጣት፣ ብምሉኦም ጠንቆልቲ፣ ብምሉኦም መተተኛታት፣ ኣስማተኛታት ዝበሃሉ ብምሉኦም ተጸዊዖም ፍትሕዎ ተባሂሎም። ኩላቶም ነናቶም ነናቶም ሂቦም ገለ መለ በቃ ኺዱ ንስኻትኩም ኩልኹም ከምቲ ኢኹም ኢሎም በቃ እዚ ነገር እዚ ኣይኮነን ምዃን ኣብዩ በቃ ፍጹም ዝፈትሖ ተሳኢኑ። ሓደ ዝፈትሕ ሰብኣይ ግን ናይ ኣምላኽ ሰብ ግን ናብታ ሃገር ተረኺቡ። ሓደ ሰብ ግን ሞገስ እግዚኣብሔር ዘለዎ ግን ተረኺቡ። ኣንታ ሓወይ፣ ኣንታ ሓፍተይ፣ ናይ ክንደይ ጭኑቓት፣ ናይ ክንደይ ሽግር መፍትሒ ኣብ ኢድካ ሒዝካ እኮ ምስኦም ድሕር ትጭነቕ ኮንካ እዋዕ ጌጋ። ጌጋ። ምኽንያቱ ናይ መፍትሒ ነገር ኩሉ እዚ ኢየሱስ ክርስቶስ እዩ። ስለ ዝኾነ ኢየሱስ ስለ ዘለካ ካልእ ይትረፍ ጸሊኻ መፍትሒ ክተምጽእ ይከኣል። ቃል እግዚኣብሔር እንተጎደለካ ካልእ ይትረፍ እንታይ ይመስለካ? በኢየሱስ ክርስቶስ ስም ኢልካ ኣናግፍ ተብሎ። ኣብዚ ለንቅነ ቤተሰብ ከምዚ ኢሉ ውዕል ኣለኒ ሓደ ጉዳይ በቃ ተሸጊረ እሞ በቃ ጸልየለይ ደዊሉለይ ማለት እዩ ነይሩ። ሕጂ ይዕልለኒ በቃ ከምዚ እዩ ኮይኑ እቲ ጉዳይ። ቅድሚ ሕጂ ኣብ ሓደ ሰብኣይ ኣብ ልዕለይ ድቅስ ነይሩ እሞስ ከምዚ ኢሉስ ብዙሕ ግዜ ስለ ዝደጋግም ካብዞም ደገምቲ እዩ። ስለዚ በቃ ኣነ በቃ እታ ኣካላተይ ኣስረኒ ከምዚ ይኾን በቃ ኣዝየ ተጨኒቐ ኣዝየ ተሸጊረ። ሕጂ ኢሉ ኣነ ብዙሕ ነገር ቃል ኣምላኽ ብታይ ዘይብለኒ ሓንቲ ነገር ግበር ብስም የሱስ ክርስቶስ ብስም የሱስ ክርስቶስ ግደፈኒ ብስም የሱስ ክርስቶስ ፈንወኒ ብስም የሱስ ክርስቶስ ፈንወኒ እዚኣ ጥራይ ዝብል ነይረ። ካልእ ዝፈልጦ ካልእ ዝኾነ ነገር ዋላ ሓንቲ የብለኒ። ናይ የሱስ ክርስቶስ ስም ፈውሲ ከም ዝኾነ ከም ዘናግፍ ግን እዚኣ ተረዲኣትንስ ሽሙ ኢለ ጽውዕ ነይረ ኢሉ። ዋይ እዚኣ ምፍላጥ ገለ ሓንቲ እዚኣ ጥራይ ተዛዕገት መን ዶ ካልእ እኮ ብዙሕ ነገር ክንድርድር ንኽእል ኢና። ሓንቲ ቃል እሞ ተዛረብ ወደይ ካንታ ከውን ይፍወስ እዩ በቃ። ደሓር ኢሉ በቃ ብስም የሱስ ክርስቶስ እናበልኩ እዚኣ እዚ ኣካላተይ እዚ ተፈቲሐ ኢሉ የዳወይ ተፈቲሐ ኢሉ ብመንፈስ ኣዝዩ ዘሎ ሕሰብዎ። ከምዚ ከማይ ከማኹም ጾም ጸሎትና ኣይገበል ኣይብል ከይዱ የጋሩ ምንቅስቃስ እዩ። ብስም የሱስ ክርስቶስ ፈንወኒ፣ ብስም የሱስ ክርስቶስ ፈንወኒ፣ ብስም የሱስ ክርስቶስ ፈንወኒ እንዳበልኩ እዚ ኣካለይ ክኸይድ ከሎ ሽዑ ሲ ናይቲ ዝደግም ሰብኣይ በዚ ዓይነይ መልክዕ በዚ ቅድመይ ሓሊፉ እዩ። እቲ መንፈስ ኢሉ እቲ ሰይጣን ሲ ኢሉ እቲ ሰይጣን ሲ ልክዕ ናይቲ ሰብኣይ መልክዕ ናይቲ ልዕለይ ኮይኑ ዝደግም ዝነበረ ሰብኣይ ልክዕ ከምኡ ኮይኑስ ክወፅእ ከሎ ርእየስ ተስየስ መስተተራኩስ ሰብ ኮይነ ኢሉ። ናይ የሱስ ክርስቶስ ስም ሰብ ገብረካ፣ ናይ የሱስ ክርስቶስ ስም ፍውሰካ፣ ናይ የሱስ ክርስቶስ ስም የናግፍ። በቃ ካልእ ይትረፍ ይብለኩም ዘለኹ። ኮፍ ኣቢልና ንሰባት ቃል እግዚኣብሔር ረአ እሞ ኣብዚ ከምዚ ድብል ኢልና ከይገናጸልና ሲ ብየሱስ ክርስቶስ ስም ዘጨንቕ መንፈስ ብስም የሱስ ክርስቶስ ኣጆኻ ተወዲኡ ኣጆኻ የሱስ ይፈወስ ኢልካስ ስለዚ ኣነ ሓጣእኹ ኢሉ ሽዑ እቲ ሰናይ ዝተገብረሉ ሰብ ኣነ ሓጢኣት ዘከርኩ፣ ኣነ ሓጢኣት ዘከርኩ፣ ሕጂ ዘከርኩ በቃ። ኣሃ እምበኣር እግዚኣብሔር የዘክር እዩ። ሓደ መዓልቲ ከዓኒ ነቶም መፍትሒ ክገብሩለይ እዮም ዝበልካዮም ሰባት ንሳቶም እኳ እንተረስዕዎ እግዚኣብሔር ብዘመኑ እንታይ ይገብሮም? ኣሃ ይብሉ ሽዑ። ኣታ እዚ ሰብ ዝባ ሓደ ግዜ ሰናይ ገይሩለይ ነይሩ እዩ። ኣታ እዚ ሰብ ዝባ ጽቡቕ ገይሩለይ ነይሩ እዩ። ኣሃ ሕጂ ኣብ ጉዳዩ ኣነ ክኣቱ ኣለኒ። መን ምዃኑ ኣነ ክዛረብ ኣለኒ። ኣብዚ ሰብ እዚ ዘሎ ጸጋ ክዛረበሉ ኣለኒ። ኣብዚ ሰብ እዚ ዘሎ መወስ ክዛረበሉ ኣለኒ። ኣብዚ ሰብ እዚ ዘሎ ፍልጠት ክነግረሉ ኣለኒ ኢሉ በቃ ተሲኡ። ስማዕ ፈርዖን ኢልዎ፣ ሕጂ ኣነ ሓጢኣተይ ዘከርኩ። ሓደ እብራዊ ኣሎ፣ ሓደ እብራዊ ኣሎ። እዞም እብራውያን ሓያላት እያ። ሰበይተይሲ እብራዊት እያ ኢለ መስኪረሎም ቀዳማይ። ከምኡ ኢልኩም ከምዚ ነይሩ። እብራዊት እያ ኢለ። ምኽንያቱ ሲ እንዳተሳቀየት ከላስ ኪድ ሰብ ከታይ ክብል ኣነ ስጋ ናይ ስጋ ንድሓስብ እሳ በቃ መንፈስ እግዚኣብሔር ግና ኪድ ኢሉ በቃ ኣዚዙኒ ክምለስ ጽባሕ ንጎ ከይርእየካ ኣይደልን ኢላትኒ። ዋ እዚኣ እብራዊት እያ ኢለ። ኣነ ኣይፈልጣን እየ ነዛ ሰብ እዚኣ ባወይለከይ። ሓያል ነገር ኣብ ውሽጢ ክለክ ብሩኽቲ። ስለዚ ኢሉ ሽዑ ዘከርኩ ኢሉ መሲሉ ዮሴፍ። ዳሕራይ እንታይ ኢሎም? እታ ትገርመኒ ሲ ቀልጢፍኩም ኣምጽእዎ። ስለዚ እቶም ዝረስዑና ሰባት እንታይ ክገብሩ እዮም ማለት እዩ? ቀልጢፎም ክመጹ፣ ቀልጢፎም ጉዳያትና ንምፍታሕ፣ ቀልጢፉ ነገራትና ንኽፍታሕ ክቀላጠፉ እዮም ሽዑ ማለት እዩ። ኣሜን፣ ኣሜን። ሃሌሉያ። ክቀላጠፉ እዮም። ናይ እግዚኣብሔር መንፈስ መቀላጠፊ እዩ። ኣሜን። መቀላጠፊ ነገራትና የቀላጥፈልና። ኣሜን። ዝደንጉየና ነገር የቀላጥፈልና። ኣሜን። ኦ ሃሌሉያ። ወንጌል ኣብዛ ምድሪ እዚኣ ንኽዝርጋሕ ወንጌል መንፈስ ቅዱስ ባዕሉ ይቀላጠፍ። ኣሜን፣ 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 ኣሜን። በቃ ክስቶ ተኻዊኑ ከምዚ ዘይገበረ፣ ክስቶ ከምዚ ዘይገበረ ኢልና ንሰባት ኣይነብለሎም። ናይ እግዚኣብሔር መንፈስ ባዕሉ፣ ሃሌሉያ፣ ነዛ ምድሪ ከንቀጥቅጣ፣ ነዛ ከተማ እዚኣ ከንቀጥቅጣ ባዕሉ የስልጥ፣ መስለጥ እዩ። ግን ከኣ ዝገርመኩም ሲ በይኑ ዘየስልጥ ምሳና ኮይኑ ዘስልጥ ሕራይ ክንብሎ ንሕና ክንወፀሉ ዝደሊ ጎይታ ይገርም እዩ። በቃ እምበር ንምድሪ ደኣ እሞ እግዚኣብሔር እኮ ሓንሳብ ኮኒ ገጮጮጮጮጮጮ ኣቢሉ ኮላ እኮ ክረርማ ክእል እዩ። ነገር ግን ምስ ጎይታ ክንከብር ስለ ዝደሊ እቲ ዕዮ ንዓና ሂቡ። መላእኽቲ ድማ ነቲ ዕዮ እዚ ክሰርሕዎ ባዕላቶም ሲ ሃረር ይብሉ ኢልዎ። ግን ንመን ተዋሂቡ? ንዓይ ንዓኹም ተዋሂቡ። ነቢያት ድማ ብዛዕባ እቲ ጸጋ እቲ ኣማዕድዮም ስኒ መዓስ ኮን ይኸውን ኢሎም በቃ ተመርመሩ፣ ተመርመሩ፣ ተመርመሩስ ኣብኣቶም ከም ዘይከውን ፈሊጦም ኣማዕድዮም ኣብ ከለዉ መዓስ ሰላማ ኢሎም በቃ እቲ ጸጋ ኣባና ከም ዝስራሕ ንሕና ከም ንገብሮ መስኪሮምልና ሓሊፎም። እቲ መፍትሕ ኣብ ኢዱ ዝሓዘ ጎይታ፣ ንሱ ምስ ዓጸወ ማንም ዘይኸፍት፣ ንሱ ምስ ከፈተ ከኣኒ ማንም ዘይዓጹ። የሕዋተይ፣ ናተይ ናታትኩም ነገር ሓንሳብ ሕጂ ናይ እግዚኣብሔር ነገር ንስራሕ ተኸፊቱ እዩ ዘሎ፣ ንወንጌል ተኸፊቱ እዩ ዘሎ፣ ማንም ከኣኒ ዝዓጽዎ የለን። ሃሌሉያ። ዝዓጽዎ የለን። እግዚኣብሔር ድሕር ጨዲድዎ፣ ምሃበካ ኣብቲ መጓየዪ ባዕልኻ ምጉያይ ጥራይ እዩ። ትጓያ ጥራይ ስርዓት ይሃልዎ እምበር። ተኸፊቱ ኢልካ ምጉያይ ዘይኮነሲ፣ ነገር ግን ብስርዓት ክንከይድ ከኣ እግዚኣብሔር ናይ ስርዓት ኣምላኽ፣ ቤት እግዚኣብሔር ናይ ስርዓት ኣምላኽ ስለ ዝኾነ ድማ ብስርዓት እንዳተኣዛዘዝና ክንከይድ ከኣ እግዚኣብሔር እንታይ ይደልየና ማለት እዩ። ስለዚ ቀልጢፍኩም ኣምጽእዎ ኢሎም። ቀልጢፍኩም ሲልካ ብክስታይ ኣይኮነን። ትጽዋዕ ኣለኻ ንዓ እስኪ ገለ ዘይኮነስ፣ ኣታታታ ትጽዋዕ ኣለኻ ከማን ኢሎሞ በቃ ምስ በስ ለጽዮ ኮይኑ ጨጉሩን ገለ መለ ኢሉ በቃ ኣብቲ ቤት ማእሰርቲ ጀብጀብ ኢሉ ጭሕሙን ገለ ኢሉ፣ ናይ እስር ቤት ነገር ከምኡ ሓሊፉ ድሕነትኩም ሰባት ትብሉ ኢኹም። ስለዚ እንታይ ክገብርዎ? ላጻጽይዎ። ምስ ጨጉርኻ፣ ምስ እንዳ ጨጉርኻን ጨጉር ገለ ኢልካ ገለ መለ፣ እንዳ ንጉስ ኣይትኸይድን ኢኻ። ስለዚ ንዓ ላጽዮ ተባሂሉ። ወሎ ኩላቶም እዚ ኣንታ እዚ እንታይ ወሪድዎ ተባሂሉ። ተራኸስ ናብ እንዳ ንጉስ መደየቢ። ኣሜን። እንዳ ንጉስ መደየቢ። ኣሜን። ወይለከ ስቕ ኢልካ ዶ ምልስ ኣየለ ይኣኒ። ምኽንያቱስ እቲ ናትካ ነገር ተላጺሲ እግዚኣብሔር ካልእ ካባ ክቡር ነገር ክህበና ስለ ዝደሊ፣ ኣሜን። ናትና ነገር ሽዑ እንታይ ይግበር ማለት እዩ? ኣልግስ ኣቢልካ ኩሉ ነገር፣ ሃሌሉያ። እንታይ ኢልዎ? መን እዩ? ዳዊት። ዳዊት ሲ ሳውል እንታይ ኢልዎ? ኣልቢስዎ ነቲ ናቱ ኣልቦሶ። እሞ ፈቲኑ ብኡ ገይሩ ክኸይድሲ ዘይለመዶ ስለ ዝኾነስ እንታይ ገበሮ? ኣራገፎ ማለት እዩ። ኣራገፎ። ስለዚ ሰባት ዝኸደኑና ዘይኮነሲ እግዚኣብሔር ብዝኸደነና ኢና ንእግዚኣብሔር ነገልግሎ። ኣሜን። ሰባት ዝሃቡኻ ዝኾነ ነገር ሒዝካ ገለ ክትጓዓዝ ኣይትድለይ ሓወይ ሓብተይ። እንታይ ደኣ እግዚኣብሔር ዝቐብኣና፣ እግዚኣብሔር ዝሃበና ቅብኣት፣ እግዚኣብሔር ዝሃበና ጸጋ፣ እግዚኣብሔር ዝሃበና ጻውዒት ሒዝና እግዚኣብሔር ክንጓዓዝ ይደልየና። ሃሌሉያ። ስለዚ ኢልዎ፣ ኣምጽኡ ኢሎም፣ በቃ ኣምጽኡ፣ ኣምጹለይ ኢልዎ። ኣምጹለይ፣ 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 እዚ ሰብ እዚ መፍትሕ ኣብዚ ሰብ እዚ ዘሎ፣ ኣብዚ ሰብ እዚ ዘሎ መፍትሕ። የሕዋተይ፣ ናይ ዙርያና መፍትሕ ንሕና ኢና፣ ናይ ከባቢና መፍትሕ ንሕና ኢና፣ ናይዚ ከተማ እዚ መፍትሕ፣ ናይ ህዝብና መፍትሕ ኣብ ኢድና እዩ ዘሎ። ይጽበዩ ኣለዉ። ሃረርታ ፍጥረት ንምግላጽ ደቂ ኣምላኽ። እንታይ ይብላ ኣሎ? ድገማ እስከ። እስከ ድገማ እንደገና። ሃረር እስከ በሉ፣ ሃረር። ሃረር ከመይ እዩ? ሃረር ከመይ ይመስለኩም? ኣታ እዚ ማይክ ስማዕ፣ እዚ ወፂ ቃል እግዚኣብሔር ክዛረበና። ምኽንያቱ ክናገር ዝደሊ ኣሎ ሰብ። ተፈጥሮ ዘበለ ዋላ ኩሉ፣ ዋላ ኣንጭዋ። ኩሎም ኣዕዋፍ ከይተረፉ ይሳቐዩ ስለ ዘለዉ፣ ደቂ ኣምላኽ መዓስ እዮም ዝግለጹ? ራዕ ኢልና ክንዓርፍ፣ ኣሰይ ኢልና ክንዓርፍ። ሰብ ብድሕሬና እኳ ካልእ እንተተዘረቡ፣ ኣብ ቅድሜና እኳ እንተዘይተቐበሉና፣ ተሓቢኦም ብድሕሬኻ ግን እንታይ ይብሉ ኣለዉ? ይግረሙ ኣለዉ፣ ይድነቑ ኣለዉ። ከመይ ገይሮም ካብዚ ነገር እዚ ወፂኦም? ከመይ ገይሮም ኣምላኽ ካብዚ ውፅኦም? ኣንታ እንታይ እዮም ዝመስሉ እዞም ሰባት እዚኣቶም? ኢሎም ብዛዕባኻ ይዛረቡ ኣለዉ። ንዓኻ ክመስሉ፣ ንዓኻ ክመስሉኻ ሃረር ይብሉ። ውሉድ ኣምላኽ ክኾኑ ሃረር ይብሉ። ኣሜን። ሰባት ደይደልዩ ይመስለኩም፣ ደቂ ኣምላኽ ክኾኑ ደይደልዩ። እዋ፣ ወዲ ሰይጣን ክኾኑ ደልዩ። እዋ፣ የለን። ስለዚ ውሉድ ኣምላኽ ክኾኑ እንታይ ይኾኑ ኣለዉ? ሃረር ይብሉ ኣለዉ ኢልና ማለት እዩ። ስለዚ ዮሴፍ ዝግለጸሉ ግዜ እንዳደየበ፣ እንዳደየበ ክኸይድ ከሎ ንርኢ። ኣብ ቤት ንጉስ ቀሪቡ፣ ላስት ስቴሽን፣ ናይ መወዳእታ ናይ ዕረፍቲ ቦታ። ዘገርም ክገርመኩምሲ፣ እቲ መፍትሕ ንፈርዖን ምስ ነገሮ፣ እቲ ሕልሚ ትርጉሙ ምስ ነገሮ፣ እሞ እንታይ ይገበር እንዳ ተባሂሉ። እዋ፣ ሓደ ፕሬዚደንት እዚ መፍትሒ ባዕሉ ከምጽእ ዝግብኦ ነበረስ፣ እሞ እንታይ ክገብር ኢሉ ሓደ ጥራይ ሓቲቱ። እዋ፣ ታይትል ወሲዱ ዘሎ እምበር፣ ፈርዖን ተባሂሉ እቲ ንግስነት ኣሉ ሒዝዎ ዘሎ እምበር፣ እዚ መፍትሒ እንታይ ገይሮም ተቐባቢሎም፣ ሽዑ ተለዋዊጦም እዮም። ተቐያይራ ሽዑ። ግን ነገር ይገላበጥ እግዚኣብሔር። ነገራት ይገላበጥ እግዚኣብሔር። እስከ ገላባጢ እስከ ንበል። እግዚኣብሔር ገላባጢ እዩ። ታሪኸይ ዝቕይር ጎይታ። ነገራተይ ዝቕይር ጎይታ። ሃሌሉያ። ነቲ ልዕል ዝበለ ንዑ እንታይ ይገብሮ? የውርዶ። ነቲ ዝወረደ እንታይ ይገብር? ልዕል የብሎ። ብግዜኡ ልዕል ከብለኩም እሞ ኣብቲ እታ ጽንዕቲ ኢድ እግዚኣብሔር እንታይ ግበሩ? ትሕት በሉ። ብትሕትና እዩ ላዕሊ ዝድየብ። ብትሕትና እዩ ብልጽግና ዝመጽእ። ብትሕትና እዩ ብዙሓት ብዓመጽን ብብዙሕ ነገራትን፣ ኣብ ዓበይቲ ነገራትን ኣብ ሃብትን ኣብ ገለ ነገር ክበጽሑ ከለዉ እግዚኣብሔር ግን ናይ ዕለት እንጀራና ሎሚ ሃበና እንዳበልካ እግዚኣብሔር ከደይበካ። ኣምላኽ ገጥዕም እዩ። ንሱ ብግዚኡ እንታይ ክገብረኩም እዩ? ልዕል ከብለኩም። ተገላብጦሽ ኮይኑ፣ እሄ፣ እንታይ ደኣ ክግበር እዩ እሞኒ? መፍትሒ ሒዝካ ጠጠው። እንታይ ክግበር እዩ ሕጂ? እሞ መፍትሒ ኣለካ ድዩ የብልካ? ኣማን ሓወይ በፂሕካ ኣለካ እታ ቦታ? በፂሕካ ኣለካ እታ ቦታ? ትከታተለኒ ኣለኻ ዲኻ? 41። እስከ ንበታ ሓሳበይ፣ ብጣዕሚ ፅቡቕ ሓሳብ። ካብ 37 ከም ዝበልካ፣ እዚ ነገር እዚ ድማ ኣብ ቅድሚ ፈርዖን ኣብ ቅድሚ ኩሎም ገላውኡን ጽቡቕ ኮነ። ጽቡቕ ኮነ። ኣሜን። እስከ ጽቡቕ ኮነ ይበል። ጽቡቕ ኮነ። ኣብ ቅድሚ መን? ኣብ ቅድሚ ፈርዖን ጽቡቕ ኮነ። ሎማዓንቲ ዓው ኢለ ክእውጅ ክነግረኩም፣ ጽቡቕ ኮነ። ጽቡቕ ዝኾነ ነገር ካብቶም ኣብ ምድርና ተኣሲሮም ዘለዉ ጽቡቕ ዝኾነ ነገር ነታ ሃገር ክወጽእ እዩ። ኣሜን። ይእውጅ ኣለኹ። ኣሜን። እዚ ነገር እዚ ድማ ኣብ ቅድሚ ፈርዖንን ኣብ ቅድሚ ኩሎም ገላውኡን ጽቡቕ ኮነ። ፈርዖን ከኣ ንገላውኡ ከምዚ በለ፣ መንፈስ ኣምላኽ ዘለዎ ሰብኣይ ዶኾን ንረክብ? በሎም። ከምዚ ዝበለ እንታይ? መንፈስ ኣምላኽ ዘለዎ ሰብ። ርኢኹም ዶ? ናይ እግዚኣብሔር መንፈስ፣ ኣምላኽ መንፈስ ምዃኑ፣ መንፈስ ቅዱስ ከም ዘሎ፣ መንፈስ እግዚኣብሔር ከም ዝዓዪ፣ መንፈስ እግዚኣብሔር ከም ዘገልግልሲ መን ፈሊጡ? ፈርዖን ፈሊጡ። ዋይ ዝገርም። በቃ መንፈስ ኣምላኽ ዘለዎ ኣበይ ክርከብ? የለን፣ ኣብ ግብፂ የለን። ባይዘወይ ግብፂ ዓለም እያ። ካብ ዓለም ናይ እግዚኣብሔር መንፈስ፣ ናይ ኣምላኽ መንፈስ ካብ መን እዩ? ካብ ኣምላኽ እዩ ዝመፅእ። ስለዚ መንፈስ ኣምላኽ ዘለዎ ሰብሲ ኣበይ ኮን ክንረክብ? ፈርዖን ድማ ንዮሴፍ፣ ኣምላኽ እዚ ኹሉ ንኣኻ ካብ ኣፍለጠካ፣ ከማኻ ዝበለ ኣስተውዓልን ፈላጥን የልቦን። ንስኻ ኣብ ልዕሊ ቤተይ ኩን፣ ኩሉ ህዝበይ ንቓልካ ይተኣዘዝ። ኣነ ብዝፋነይ ጥራይ እየ ካባኻ ዝዓቢ በሎ። ፈርዖን ከኣ ንዮሴፍ፣ ርኤ፣ ኣብ ልዕሊ እዚ ኩላ ሃገር ግብጺ ሸይመካ ኣለኹ በሎ። ፈርዖን ድማ ቀለቤቱ ኣብ ኢዱ ኣውጺኡ ናብ ኢድ ዮሴፍ ገበረሉ፣ ሻሽ እውን ከደኖ፣ ኣብ ክሳዱ ኸኣ ድሪ ወርቂ ገበረሉ። ናብ ካልኣይቲ ሰረገላኡ ድማ ኣወጥሖ፣ ቅድሚኡ ኸኣ ስገድ፣ ስገድ ኢሎም ጨደሩ፣ ኣብ ልዕሊ ኩላ ሃገር ግብጺ እውን ሸሞ። ረኣዩ ኣሕዋተይ፣ ተወዲኡ እቲ ጉዳይ መጺኡ። ዮሴፍ ወዲ 17 ዓመት ከሎ እንታይ ኮይኑ? ተሸይጡ፣ ተሰዲዱ፣ ናብ መከራ ዝዓመት 13 ዓመት፣ ወዲ 30 ዓመት ምስ ኮነ እዩ ዳሕራይ ክነግስ ከሎ ዝብሎ ማለት እዩ። 13 ዓመት ሲ ብመከራ ሓሊፍዎ። ቁጹራት በቃ ዝገርም እዩ። ናይ ገሊኡ ሰብ 20፣ ናይ ገሊኡ 30፣ ናይ ገሊኡ ገለ ክበጽሕ ይኽእል እዩ፣ ናይ ገሊኡ ሓንቲ ዓመት፣ ናይ ገሊኡ ገለ፣ ናይ ገሊኡ ሰብ 13 ዓመት ዋላ 20 ዓመት፣ ናይ ገሊኡ ሰብ ናይ ሓንቲ መዓልቲ መከራ። ገሊኦም 20 ዓመት ብመከራ ዝሓለፉ ዕጅብ ደይብሎም፣ ገሊኦም ከዓ ሓንቲ ሰዓት በቃ ኡይ ዝብሉ ከዓ ኣለዉ ማለት እዩ። ዝገርም እኳ እዩ። ዮሴፍ ወዲ 13፣ ወዲ 17 ዓመት ተሰዲዱ፣ 13 ዓመት ከዓ ብመከራ ሓሊፍዎ። እዛ 13 ዓመት ብመከራ ዝሓለፈት ብሙሉእ ተሓስዩ ብጭንቀት ብዝተፈላለየ ነገር። ዋ፣ ኣንታ ኣምላኽ ሲ፣ ኣምላኽ ምስኡ ኣሎ። ባይ ዘ ወይ፣ ሓደ ነገር ክነግረኩም እየ። ንዮሴፍ ሲ ካብ መጀመርታ ክሳብ መወዳእታ ህይወቱ እግዚኣብሔር ድማ ንዮሴፍ ከምዚ በሎ ዝብል ቃል ኣነ ኣየንበብኩን። የላ። ያዕቆብ ናብ ግብፂ ክወርድ ከሎ ግን እግዚኣብሔር እንታይ ገበሮ? ተዛረቦ ይብል። ዝገርም እኮ እዩ። እቲ ዝዳሎ ዘሎ ሰብ፣ ዝሰርሕ ዘሎ ሰብ፣ እቲ ዝገብር ዘሎ ሰብ፣ ዝዓዪ ዘሎ ሰብ ኣምላኽ ከምዚ ኢልዎ ዝብል ከይረኣኻ ሓንቲ ነገር ግን ምስኡ ግን ነበረ፣ ይሰርሕ ግን ነበረ። ሓደ ነገር ክነግረኩም እየ። ኣሽማትኩም ጥራይ ኣዋላ ኣይጸዋዕ ኣይገድስ እዩ ንሱ። ክነግረኩም ናይ እግዚኣብሔር ስራሕ ጥራይ ንስራሕ። ኣሜን፣ ኣሜን። እቲ ዘድሊ ናይ ኣምላኽ ስራሕ ንስራሕ እዩ። እቲ ዘድሊ ሓደ ነገር እዩ። ኣምላኽ ምሳኻ ክህሉ፣ ምስኡ ኾንካ ክትሰርሕ፣ እሱ ምሳኻ ኮይኑ ምስራሕ እዩ። ዓለም ሎሚ እንታይ ድያ ትቀኣለም ዘላ? ንሽም እያ ትቀኣለም ዘላ። ሽማ ከተጸውዕ፣ ገለ መለ ክገብሩ። እንሆ ባቢሎናውያን ድማ ሽሞም ከጸውዑ ኸኣ ይብል። ዋ፣ ኩሉ ሰብ እኮ ሽሙ ክጽዋዕ እዩ ዝደሊ፣ ዝገርመኩም። ኩሉ ሰብ ሽሙ ክጽዋዕ፣ በቃ ክስቶ ክስቶ ክበሃል ገለ ይደሊ። ኣነ ሓደ ነገር ክመኽረኩም፣ ብእግዚኣብሔር ክንመኻኸር ዝደሊ ሓደ ነገር እዩ። ኣምላኽ ምሳና ክኸውን፣ ናይ ኣምላኽ ስራሕ ከኣ ክንሰርሕ። ኣሜን። ምኽንያቱ ክርስቶስ ብኽብሪ ክግለጽ ከሎ ምስኡ ኸኣ ንሕና እንታይ ክንከውን ኢና? ክንከብር ኢና። ተወዲኡ ሽዑ ርእስና ማለት እዩ ኣብ ክርስቶስ ክንሪኣ ኢና ማለት እዩ። እቲ ክብረቱ ድማ ክብረት ከምቲ ናይ ኣቦ ተገብረ ረኣና። ከመይሲ ንሕና እውን ምስኡ ክንከብር ከለናስ ክቡር ነገር ክቡራት ምዃንና ሽዑ እንታይ ክንገብርና ክንርኢ ኢና። ሕጂ ብወጋጎ ንርኢ ኣለና። ድሓር ግን ብግህዶ ክንርኢ ኢና እሞ ሽዑ ከመይ ከም ንኸውን እንታይ ክንገብርና ክንፈልጥ ኢና። ተወዲኡ። እንታይ ግድስ ካብዚ ምድሪ ዝተፈለጠ ኣይትፈለጥ። እንታይ ግድስ ኣይግድስን ንሱ። ዘገድስ ሓደ ነገር እዩ። ኣምላኽ ምሳኻ ክኸውን፣ ናይ ኣምላኽ ስራሕ ክትሰርሕ። That's it። እቲ ዘገርም እዩ። ሓንቲ ኢልዎ ብዙፋነይ ጥራይ ዝበልጸካ። እታ ሴድያይ ጥራይ ደይህበካ እምበር ካልእ ኩሉ ሂበካ ኣለኹ። ስምዓኒ ዮሴፍ፣ ጆሲ ጽቡቅ ጌርካ ስምዓኒ። ኣነ በጥ ኢለ ክድቅስ እየ ሕጂ። መዕረፊ ኢኻ ንስኻ። መዕረፊ። የሱስ እንታይ እዩ? መዕረፊ እዩ። ንሕና በጥ ክንብል ንሱ እንታይ ክገብረና? ከዕርፈና። እቲ ግዜ ወስደ ኣለኹ መስለኒ። ኣምላኽ ይመስገን። ኣብዚ ክነዕርፍ ኢና። ዝቕጽል ካልእ ግዜ እግዚኣብሔር ብዝሃበና ድማ ክቡር ነገር ክንርኢ ኢና። ዮሴፍ ከም ኣገልጋሊ ርኢና ኣለና። ዮሴፍ ሽግር ናይ ሰባት ዝፈትሕ ኮይኑ ረኺብና ኣለና። ኣብ ዝመጽእ ከዓኒ ዮሴፍ ከመይ ዝበለ ናይ ምሕረት ሰብ፣ ምሕረት ዝተላመደ ሰብ ምዃኑ ምስ ኣሕዋቱ ቃል ንቃል ዝተወሃሃቦ ብምሉእ ክንሪኦ ኢና። ኣብኡ ካብ ብዙሕ ነገር ክንመሃር ኢና። ጎይታ ይባርኽ። ሰማዕናዮ ቃል ኣብ ልብና ይሕድረልና። ኢየሱስ ክርስቶስ ጎይታ እዩ። እስከ።